Hi everybody፣ ሰላም ሰላም፣ ከመይ ቀኒኹም? ኣድሓነተ I know ክኣቱ ኣይበልክኹም፣ ክኣቱ የበልክኹምን። So ንእሽተይ ግዜ ኣደላሃኒ ጠፊአ ስለ ዝቐነኹ ሎሚ ንእሽተይ ተኣሽሙ ክዛረብ ኢለ እየ። እንታይ ይገብር ኣለኹ፣ እንታይ የጽንዕ ኣለኹ፣ እንታይ ቢዚ ዝገብረኒ ደሎ፣ you know፣ ብዙሕ ነገራት። Anyway፣ ክኣቱ የበልክኹምን ኣይፈለጥኩን actually ክኣቱ ደይኣትነ። But ኣተ ሎማዓንቲ ቁሩብ ክብለልኩም እየ ካብ ብዙሕ ደጽንዖ ደለኹን ደብሎ ደለኹን ብዙሕ ነትዮም፣ hi hi everybody፣ ሰላም ሰላም ሰላም። ሎማዓንቲ ብዛዕባ vaccine injury ወይ ከዓኒ ብዛዕባ፣ you know፣ ደቅናስ ክታበት ይሃስዮም ኣሎ ቁሩብ ክዛረበ። ቅድሚ ሕጂ ተንኪፈ ነይረ፣ ቅድሚ ሕጂ ተዛሪበን ነይረ እንደ፣ ሎሚ ከዓኒ ቁሩብ ክብለ እንዳ ሓራይ እንዳተዛረብኩሉ ከይደ ብዙሕ ስለ ብዛዕባኡ ደጽንዕ ደለኹ፣ ብዙሕ ደብል ስለ ዘለኹ፣ ኣብቲ ግሩፕ እንድሕር ኣለኹም ካብቲ Our Family Life with Autism and Developmental Disorders ዝብል እንድሕር ኣቲኹም ኣለኹም ብዙሕ ኣብኡ ሼር ንገብር ኣለና። ሕጂ ከማን ኣብኡ ላይቭ ምን ሽሙ ሼር ገይራ ኣላ ሓንቲ ማም፣ ሼር ገይራ ኣላ። I think ነቡ ስኺ ኢኺ ሼር ጌርኪ። Thank you. Hi, hi, hi. I see a lot of warrior parents in here. Hi everybody. ደሓን ዶ? I know ጠፊአ። ጽቡቕ ጽቡቕ። So actually I have engagement ኣለኒ ሎማዓንቲ፣ but ከይኣተኹ ስለ ዝቐነኹ why don't I talk about ብዛዕባ ምንታይ የጽንዕ ኣለኹ፣ ብዛዕባ ምንታይ ኣኸብል ዝውዕል ኣለኹ፣ ምሳኹም ቁሩብ ሼር ክገብር እየ እሞ። By the way፣ እንድሕር ዝኾነ ኢንፎርሜሽን ደሊኹም ገለ ኣብ ኣድሓነት.com ከይድኩም ክትብሉ ትኽእሉ ኢኹም። እነዚ ዝዛረበሉ ዘለኹ ሎማዓንቲ እንድሕር ዝኾነ ሕቶ ኣለኩም ገለ፣ ወይ ከዓኒ ብዛዕባ ዝዛረበሉ ዘለኹ እንድሕር ተኣሽሙ ደሊኹም፣ ኣብ ኣድሓነት.com ከይድኩም ብኢሜይል ክሰድሉ ኢኹም። ብዛዕባ እዚ እንድሕር ኮይኑ ፕሊስ ብዛዕባ ካልእ ኣይተብለይ፣ ማለት ብዛዕባ ሰርቪስስ እንድሕር ኮይኑ እምበረይ ወይ ብዛዕባ ሕጂ ደብለሉ ዘለኹ፣ ስለምንታይ ኣብ ፌስቡክ እንድሕር ትብሉኒ ኣለኹም ብፌስቡክ ክዛረበኩም ኣይክእልን እየ። It's too much፣ ብዙሕ ሰብ ስለ ብኡ ድፍትን ብዙሕ ሰብ ስለ ዝኾነ ክብሎ ኣይክእልን እየ። So ፐርሰናል ኣይትውሰድዎ ብኡ እንድሕር ዘይረኸብኩኹም፣ ስለምንታይ ብዙሕ ሰብ እዩ፣ ግዜስ የብለይን። I don't have secretary፣ ባዕለይ እየ ሰክረታሪ፣ ኩሉ ነገር ባዕለይ ስለ ዝገብሮ ማለት እዩ። And mom and ሰርሕ በዚ፣ so ግዜ የለን። ብዙሕ ኣብ ፌስቡክ እውን ኣይብልነተን፣ ዝመፀለን ሲ ዝኾነ እንድሕር ኣበ። Anyway፣ so ሎማዓንቲ ብዛዕባ ምንታይ ክዛረበ? ደቅናስ ክታበት ይሃስዮም ኣሎ። ኣብዚ ሕጂ ግዜ እዚ መብዛሕትኹም ተዛሪብኩም ኣለኹም already። መብዛሕትኹም ይሓተኩም ሕቶታት፣ especially እቶም ብኦቲዝም ተጠቂዕኩም ዘለኹም ከምዚ ከማና ይሓተኩም እዩ። Specifically ሕቶታት ይሓተኩም እዩ። ሓደ ብሓደ ክንዛረብ ከለና ንኣብነት፣ ኣብ ዩሮፕ ዘለኹም ተወዲእኹም ኢኹም ዘለኹም። You already ፈሊጥኩም ኢኹም። መብዛሕትኡ I don't know እንታይ እዩ፣ ብዙሕ መጽናዕቲ እየ ዝገብረሉ ዘለኹ። ኣብ ዩሮፕ ዘለኹም ደቅኹም ከምዚስ ኣይመሰለንን፣ ከምዚ ኣይመሰለንን ነይሩ። ደቅኹም ብጣዕሚ እዮም ተቢሎም ዘለዉ። ስለዚ እዚስ ብጣዕሚ this is a warning። This is ብጣዕሚ ንዓይሲ already ጓለይ ተሃስያ እንድያ፣ right? ነጊረኩም ነይረ፣ ጓለይ already ተሃስያ። ብዙሕ ጽዒርናላ፣ ብዙሕ ኣቢልናላ፣ እግዚኣብሄር ተመስገን ኢና ንብል። ኣብዚ ሕጂ ግዜ በጺሓቶ ደላ ተመስገን ኢና ንብል። ግን ነቶም ካልኦት ንምንጋር እዚ፣ ነቶም ካልኦት ንምንጋር፣ ነቶም ካልኦት I'm just sounding the alarm። ብጣዕሚ ሓበሻ ዝበሃል ብጣዕሚ ደቅኹም ንህሰ ኣለና ደቅና። ኣብዚ ኣሜሪካ መስለኒ ነይሩ ብዙሕ እዩ። ኣብ ዩሮፕ ግን ብጣዕሚ ብዙሕ ብዙሕ ብዙሕ፣ ኣብዚ ሽወደን፣ ስዊዘርላንድ፣ ኖርወይ ገለ ግን ብጣዕሚ ትፈልጡኒ ኢኹም already ትዛረቡን ኣለኹም። ደቅና ብጣዕሚ ይህሰዩ ኣለዉ። እንታይ ኣነ ደብል ኣለኹ ስለምንታይ ኣብኡ በዚሑ ደሎ ሓበሻ? ስለምንታይ ኢኻ ኣብ ሓበሻ ድኸውን ደሎ? እዚ ኣብ ኢትዮጵያን ኤርትራውያን ሶማሊ እውን ኣለዎም። ደብል ግን እቶም ሶማሊ ቀልጢፎም እዮም ዝርድኡ። ስለምንታይ? እቶም ሶማሊ ይዛረቡ እዮም። እቶም ሶማሊ እዚ የድልዮም እዩ ደቅና እዚ ኢሎም የብሉ። ሓበሻ ግን ሓቢእዎ ሓቢእዎ ስለ ስቕ ድብል እቶም ቆልዑ ብዙሓት by the time ንዓይ ክትመፁ ከለኹም ሸውዓተ ኮይኖም፣ ሓሙሽተ ኮይኖም፣ ትሽዓተ ኮይኖም ገና ዘረባ ይዛረቡን። እዚ ኩሉ ኢና ነብል ዘለና ማለት እዩ። መብዛሕትኡ ግዜ ግን እቶም ሶማሊ already ሓገዝ ረኺቦምሲ የብሉ ኣለዉ ማለት እዩ። ብዙሕ እዚ ንባዕለይ ዝመሃሮ ዘለኹ እዩ። ብዙሕ እዚ ንባዕለይ ዝመሃሮ ዘለኹ እዩ። ስለምንታይ እዩ ኣባናስ ገኒኑ ዘሎ? ብዙሕ ነገራት ደብሎ ኣለኹ። ከም ዝበልኮ ሚእትታት ኣማኢት ስድራ ቤት ድዛረብ። I don't know ከመይ ገይረ ናብዚ ዓለም እዚ ኣትየ። ርኢኹምኒ ኢኹም መጀመርያ በናይ ኣቢለ። ከምዚ ኩሉ ግዜ ድበልኮ ናይ እግዚኣብሄር ነገር እዩ። ካብዛ ጓለይ ኣለዋ ኢለ ደበልኩ፣ እዚ ኩሉ ላይፍ ናተይሲ ናብኡ ቢሉ ማለት እዩ። ንጓለይ ክሕግዝ እየ ኢለ እየ ናብቲ ናይ ኣውቲዝም ዓለም መፅየ እምበር፣ ኣብኡ ቅድሚኡ ናይ ካልእ ተኣሽሙ ማለት ናይ PTSD ናይ ተኣሽሙ እየ ዝሕግዝ ነይረ እምበር፣ ናይ ኣውቲዝም ኣብ ጓለይ ምስ ኮነት 5 ዓመት ኮይኑ፣ ሕጂ 4 ዓመት ካብ ነብሎ ማለት እዩ፣ ቢለ እምበር፣ ከምዚ ግን ብጣዕሚ ኣይመስለንን እዩ ዘሎ። ኣይመስለንን ነይሩ። ኩሉ ዝሓተኩም ሕቶታት ኣሎ። ክረኽቦም ከለኹ እቶም ወለዲ ብጣዕሚ እቶም ቆልዑት ብዙሕ ተኣሽሙ ጽቡቕ የርእዩ ነይሮም፣ እንደ ንድሕሪት ይምለሱ። ሶ ስለምንታይ እዚ ይዛረብ ኣለኹ? ኦፕን ኮይነ ብጣዕሚ ይድብል ኣለኹ። ቫክሲን ይሃስዮም ኣሎ ደቅና። ቫክሲን ኦቲዝም የምጽእ እየ ድብል ዘለኹ? ኖ ኣይበልኩን። ሶ ፕሊስ ኣብዚ ኾንኩም ተኣሽሙ ትብሉ ኣለኹም፣ ቫክሲን ኦቲዝም የምጽእ እዩ ኣይበልኩን። ሶ ኦረዲ ኣንሰር ገይረልኩም እየ ኣብሉ። This is serious። ብጣዕሚ ኣገዳሲ ነገር እዩ እዚ። ቫክሲን ኦቲዝም እዩ የምጽእ ድየ ድብለኩም ዘለኹ? ኖ። ግን ደቅና ኣለዉ ብቫክሲን ድህሰዩ ዘለዉ። There's ምልክታት ክትሪኦ ትኽእል ኢኻ። ኣብዚ ሕጂ ግዜ እዚ ይክእል እየ ክሪኦ፣ ይፈልጦ እየ። ኣብቲ ጓለይ ከላ ኣይፈልጦን እየ ነይረ። ስለምንታይ? በቲ ሓኪም ዝበለና፣ በቲ ተኣሽሙ ስለ ንኸይድ ነበርና ማለት እዩ። ኣብዚ ሕጂ ግዜ ዝን ንጓለይ ክሕግዝ ኢለ ብዙሕ ስለ ዝተምሃርኩ፣ ብዙሕ ስለ ዘበልኩ፣ ክትሪኦ ትኽእል ብዙሕ ነገራት ኣሎ። ዳዊት እዮብ፣ it's not the time, it's not the time። Next time ክነብል ንኽእል ኢና። You can give me information ናትካ ክትበኒ ትኽእል ኢኻ፣ መን ኢኻ፣ ክንዛረበሉ ንኽእል ኢና። So ግዜ የብለይን ሎማዓንቲ። How do you say፣ ምሰናይ ይቕሬታ ድዩ ዝበሃል? ግዜ የብለይን። Just ተኣሽሙ ኢለ ከይወፃእኹ ስለ ብዙሕ ድገበርኩ መደብ ገይረ ኣይኮንኩን ከማን ኣቢለ ከም ትርእይዎ ዘለኹም። But ከም ዝብለኩም ሲ ብዙሕ ቫክሲን ንኦቲዝም የብሎ ድዩ? ያ፣ thank you ዳዊት። ከምኡ ይኮና ንብል ዘለና። ግን ብዙሕ ደቅና እቲ ቫክሲን፣ I can tell you፣ እቲ ቫክሲን ዋላ ክሂዱ ረእይዎ፣ ነቲ ቫክሲን ሳይድ ኤፌክት ረእይዎ፣ ነቲ ጋት ናቶም፣ ነቲ ናቶም ናይ ውሽጢ ከስዐ ናቶም ንዕኡ ዲስትሮይ ይገብሮ እዩ። እቲ ጋት ናትካ ዲስትሮይ እንድሕር ኮይኑ ከዓኒ እቲ ኢሚዩን ሲስተም ናትካ ታሕቲ ኮይኑ ኣሎ። ቆልዑት ከለዉ ከዓኒ እዚ ኩሉ ቫክሲን እንታይ ኣለዎ? ታክሲንስ ኣለዎ። ብዙሕ ታክሲንስ ኣለዎ። I don't know ብዓድና ታክሲን እንታይ ይበሃል። ከምዚ ፖይዝን፣ ታክሲንስ ድሃስየካ ነገራት ማለት እዩ። ብዙሕ ነገራት ኣለዎ። So ሓደ ሓደ ግዜ ካብቲ ጥቕሙ እቲ ጉድኡ እዩ ዝበዝሕ። ብዙሕ ነገር ቼንጅ ኮይኑ እዩ። ስለዚ ኣብዚ ሕጂ ግዜ እዚ ኣይተውግእዎም ደቅኹም ኣይኮንኩን ድብል ኣለኹ። ስለምንታይ ክትፈልጦ ኣለካ። ግን ንመሃር፣ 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 ንፍለጥ። ደቅና ይህሰዩ ኣለዉ። ደቅና ይህሰዩ ኣለዉ ብብዙሕ። ብጣዕሚ ብዙሕ ነገራት ኣሎ። ብኽንደይ፣ yes፣ መርኩሪ፣ ዳዊት፣ I know መርኩሪ፣ ግን ብዙሕ ነገር ኣሎ። መርኩሪ፣ ሪመምበር፣ ኣብ MMR ኣሎ። መጀመርያ ኣይሃስን ኢሎምና፣ ደን ይሃስ ኢሎም ኣምፅኦሞ፣ ደን ኦኬ፣ ነቲ መርኩሪ ኣውፂናዮ ኢና ኢሎም፣ መሊሾም ከዓኒ ናብ ካልእ ተእትወኒ ኣለኻ። ነቲ መርኩሪ ኣውፂናዮ ኢና ኢሎም ኣውፂኦም ከዓ፣ መሊሾም ከዓ ኣብ ምንታይ ግን ኣሎ? ኣሚኖምሉ ይሃስዮም ኢሎም ሲ ካብኡ ውፅኦም ሲ፣ ግን ነታ ጥንስቲ ሰበይቲ እንታይ ይብልዋ? ናይ ፍሉ ቫክሲን ይብዋ። ናይ ፍሉ ቫክሲን እንድሕር ሂቦማ ከዓ ኣብቲ ፍሉ ቫክሲን ከ እንታይ ኣሎ? እቲ መርኩሪ ኣሎ። So ገና እቲ ቆልዓ ከይተወለደ ከሎ እቲ መርኩሪ ኦረዲ ወሲድዎ እዩ። መልሹ ምስ ተወለደ ከዓኒ ናይ ፍሉ ቫክሲን ተባሂሉ ከዓ ናይ ሰዓል ተባሂሉ ከዓ ይወሃብ። So እቲ MMR ሲ ስቲል ይወሃቡ እዮም ደለው ማለት እዩ። So ብዙሕ ነገራት እዩ እዚ፣ ከም ዝርዳእ እንደሎ ብዙሕ ኣፍልጦ ስለ ዘይብልና። ኦ ዶክተር እዩ ዝፈልጥ፣ ዶክተር እዩ ዝፈልጥ ኢና ንብል። ኖ፣ ዶክተር ናይ ደቅኹም እንታይ እቲ ናትኩም ፋሚሊ ተኣሽሙ ኣይፈልጥን እዩ። ባዕልኹም ክትነግርዎ ኣለኩም። ባዕልኹም ክትነግርዎ ኣለኩም። ቫክሲን ወላ ሓንቲ ብዛዕባኻ፣ I mean፣ ዶክተር ብጣዕሚ ብዛዕባኻ ክፈልጥ ኣይክእልን እዩ። ክትነግሮ ኣለካ። ልክዕ ከምዚ ናይ መካኒክ፣ ኩሉ ግዜ ንሰብ እንታይ ይብል? ከምዚ ናይ መካኒክ እዩ። ንመካኒክ ሲ ዋላ በቲ ፍልጠት ዘይብልካ ብድምፂ ዋላ እዛ መኪናኻ እንታይ ኮይና እንድሕር ኢልካሲ፣ I don't know፣ ከምዚ ትብል ኣላ ወይ ገለ ኢልካ ዋላ ብድምፂ ክተብሎ ዋላ ተደይከኣልካ። ከምኡ ከዓ ነቲ ዳክተር ከዓ ክትነግሮ ኣለካ። በዚ ሕምኒ፣ በዚ ሕምኒ ወይ ገለ እዚ ቢልኒ ኢልካ ክትነግሮ ኣለካ። ካብኡ ሽዑ ተበጊሱ ተኣሽሙ የብል ማለት እዩ። You gotta listen, Luam. Hold on. You have to wait. ናብቲ ተኣሽሙ ብዙሕ ነገር እዩ ደሎ። I will send you guys፣ ክሰደልኩም እየ። ቫክሲን ፕላን ኣሎ፣ ናተይ ኣይኮነን። ክሰደልኩም እየ። Even PDF ተኣሽሙ ኣሎ። ሓደ ዳክተር፣ I'm sure ሕጂ ክሕድግዎ እዮም። Every time ክትዛረብ ከለኻ እቲ ናትካ ላይሰንስ እዮም ደሕድጉኻ እቶም ዶካትር። That's why ብዙሕ ተኣሽሙ ዘይዛረቡ ማለት እዩ። ብዙሕ ዶካትር ዘይዛረቡ ስለምንታይ? ካብቲ ቦርድ ናይቲ ናይ ሜዲካል ቦርድ ወፂኦም እንድሕር ተዛሪቦም እንታይ እዮም ዝገብሩ? ይወስድሎም። ሎሚ ግን they got tired፣ ደኺሞም እቶም ዳክተራት ንባዕሎም። ባዕልና ኢና ደቅና ንሕብሞም ዘለና። ከምዚኢታት ኣይነበረን። ካብ 1989 እዚ ኩሉ ሕማማት ትርኢ ዘሎ። ካብኡ ንንዮ እዚ ኩሉ ሕማማት፣ እቲ ኣውቲዝም ጥራሕ ኣይኮነን። ኣለርጂ ኢልካ፣ ኣዝማ ኢልካ፣ ADHD ኢልካ፣ እዚ ኣውቲዝም፣ እዚ ዳይቢቲ ንእሽተይ፣ and then እዚ ኩሉ እዚ ተኣሽ ማለት ነዞም ንኣሽቱ ኩሉ ነገራት እዚታት ብዙሕ ኣይነበረን ቅድም፣ ብዙሕ ኣይነበረን ቅድም። This is ሓድሽ ብድሕሪኡ ዝመፀ እዩ። ስለምንታይ ኢልካ እንድሕር ሓቲትካ ግን ብዙሕ ቫክሲን፣ እቲ ቫክሲን በዚሑ፣ እቲ ዓይነት ኣብኡ ዘእትውሉ ኬሚካላት በዚሑ፣ መልሾም ከዓ ብዙሕ ብሓንሳብ ይብዎ። What are the side effects? Side effect ኩሉ ግዜ ይቡኻ እዮም ብዙሕ፣ ግን ከምኡ ኢሎም እዮም፣ ኦ ፊቨር ክገብረሉ እዩ፣ ተኣሽሙ ክገብረሉ እዩ ኢሎም ይነግሩኻ፣ ግን ደሓኒ ይብሉኻ። ደሓኒ ይብሉኻ፣ ግን ደሓን ድዩ? ኖ፣ ደቅና ይህሰዩ ኣለዉ። መልሾም ከዓ ኖ ኖ ኖ፣ ቫክሲን ኣይሃስዮምን እዩ፣ ቫክሲን ሃስይዎም ኣይኮነን ኣውቲዝም ደለዎም፣ ቫክሲን ሃስይዎም ኣይኮነን ADHD ዶ፣ እዚ ዶ፣ እዚ ዶ፣ እዚ ዶ ይብሉ። You need to listen፣ ስምዑ። ተኣሽሙ ፕሮብለም ደለና ኣይንሰምዕን ኢና። ኣነስ ሒዘዮ ስቕ ክብል እኽእል እየ እዚ ኢንፎርሜሽን፣ because ናተይ ኦልሬዲ ጓለይ ተሃሲኣ፣ right? ክንደይ ተኣሽሙ ንብል ኣለና፣ ክንደይ ንብኣስ ኣለና፣ ክንደይ ተኣሽሙ ንብል ኣለና፣ መሊሻ ከይትብል። We have to listen። ናትና ኮ ኦልሬዲ ተሃስዮም እዮም። ከምቲ ንሕና ተሃሰናዮ ስኻትኩም ከይትህሰዩ፣ ኣብዚ ናህና ዓለም ከይትኣትዉ ኢልና ኢና ንነገረኩም ዘለና። መሪፅና ኣይኮናን ኣብቲ ዓለም ኣቲና፣ መሪፅና ኣይኮናን ብዛዕባ ቫክሲን ከማን ክንሓስብ ጀሚርና። ስለዚ ተሃሰና ግን ዋይ እዚ ህዝቢ፣ by the way፣ ዋይ እዚ ህዝቢ ስጋዕ ድቁንጦ ጥራሕ ተኣሽሙ? ሰብ እንዳነገረኩም ሕማቕ ክኸውን ኣሎ እንዳበለኩም ሲ ስጋዕ ትቕንጠዉ ስጋዕ ተብሉስ ስለምንታይ? I wish ንዓይ ሰብ ነጊረኒ ነይሩ ከምኡ፣ right? ግን ኣብቲ ሽዑ ግዜ እቲ በቲ ንሕና ንፈልጦ በቲ ኢንፎርሜሽን ዝተዋሃበና ኢና ኣቢልና። ኣነ ንባዕለይ ምሽ እቲ ዶክተር ንዓይ ከብለኒ እዩ ዝግብኦ ምሽ ክምህረኒ፣ ኣነ ሓቲተ ኖ ኖ ስቕ ኢልካ እዩ ከምዚ ብዙሕ ሰብ ኣብዚ መፂ ንዓይ ድብለኒ ማለት እዩ። ሕጂ ክላስ ስቕ ኢሎም እዮም እዚኦም። By the way, my doctor gave me the same፣ እዚ ኩሉ the same ኢልኒ። ኖ ኖ እዚኦም ወለዲ እኳኒ ስቕ ኢሎም እዮም ከምኡ ዝብሉ፣ ካልእ ተኣሽሙ ስለ ዘይብሎም ይብሉ እምበረ ወላ ሓንቲ ኣይሃስን እዩ። ከምዚ 20 ዓመትን 20 ገለን ተቢሉ ኣይሃስን እዩ ይብልኻ። ንዓኣቶም ትብሎ ማለት እዩ፣ ካልእ ስለ ዘይበልካ ማለት እዩ። እዛ ዝማረ ምሁር ኮይንካ ገለ ኮንካ ንኩሉ እዚ ሃፈን ክኸውን ይኽእል እዩ ንኩሉ። ግን ምስ ተሃሰኻ ሽዑ ትፈልጦ ኢኻ። ደቅኻ ኣበይ በፂሖም ነይሮም፣ እቲ ቫክሲን ምስ ተበልዎ ናበይ ከይዶም ትፈልጦ ኢኻ። ካብኡ ከዓ ንዓኻ ከዓ ከምቲ ነቶም ካልኦት ድበልዎም ዋእ ስቕ ኢሎም እዮም እዚኣቶም ይብሉኻ። ስለዚ ፕሊዝ ስምዑ። እግዚኣብሄር እኳኒ ክሕግዘኩም የብለካ ምሽ? ብምንታይ ድድብለካ? ብምንታይ ገይሩ ድድሕግዘካ? ይገርመኒ እኳ ናይ ሰብ ኣነ። ብምንታይ ገይሩ? ምስ ተሃሰኻ ናብ ማይ ጨሎትን ገለን ይሓይሽ ወይ ኢንፎርሜሽን እቲ ትምህርታ ሰኣን ፍልጠት ህዝበይ ይጠፍእ እኳ እዩ ድብለካ። ኢንፎርሜሽን ሒዘ ስቕ ክብል ይኽእል እየ ኣነ። ከምዚ ዝብለኩም ኩሉ ግዜ ደቅና ቫክሲን ይሃስዮም ኣሎ። ኣብ ወፅአ ኦፕን ኮይነ ዝነግሮም ዘለኹ ኣማኢት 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 እየ ድዛረብ ዘለኹ ሓበሻ። ከምዚ ከማን ኣይመሰለንን። ብዙሕ ነገር እዩ ዘሎ። ብዙሕ ክትፈልጥዎ ትኽእሉ ኢኹም። ቆልዓ and then ክሰደልኩም እየ። By the way፣ እንድሕር እቶም ክትሰምዑ ኢልኩም ድመጻኹም፣ እቶም ክትመሃሩ ኢልኩም ደበልኩም፣ ጥኑሳት እንድሕር ኮንክን ኣለኽን፣ ደቅኹም ንኣሽቱ እንድሕር ተቢልኩም ኣለኹም፣ እቶም ምሳይ ዘይተረኻብኩም፣ እቶም ምሳይ ዝተረኻብኩም already information ክህሉ ሂበኩም እየ። እንድሕር ደቅኹም ንኣሽቱ ኮይኖም ኣለዉ ቫክሲን ከብሉ፣ please በቲ ኢሜይል ገርኩም ስደዱለይ። Not ኣብ ፌስቡክ። ኣብ ፌስቡክ ተሰዲድኩምለይ ኣይብለኩምን እየ፣ ግዜ የብለይን። ኣሽሓት ሰባት እዩ ዝሰደለይ። ኣድሓነት.com ከይድኩም ኣብኡ ኣሎ ምሽ ኢሜይል ገለ። ኣነ ደልየ ኣለኹ እቲ ፕላን፣ ናይ ቫክሲን ፕላን ኣሎ፣ ዶክተር ፖል ቶማስ ትበሃል። You can Google him, you can get his book ትብልዎ ትኽእሉ ኢኹም። ኩሉ ነገር ኣሎ። እሱ ሕጂ ዶክተር እዩ፣ ዶክተር እዩ፣ ኩሉ ነገር። ግን ሓደ ካብቶም ዶክተር ዝተስአ እዩ። ቫክሲን ይህብ ነይሩ፣ ኩሉ ነገር። ዋ፣ እንታይ እዩ ዝኸውን ዘሎ? እንታይ እዩ ዝኸውን ዘሎ? ከመይ ኮይኑ ኣብቲ 80ን ገለን ንህቦም ዝነበርና ከመይ ገይሩ ብሽዑ ይብሉና እዮም ነይሮም? ስለምንታይ እዮም ደቅና ኣብዚ ድሓሙ ዘሎ? It's not ናይ ኦቲዝም ጥራሕ ኣይኮነን፣ ኩሉ ዝተተሓዘ እዩ። እዚ ኩሉ ሕማማት ዝተተሓሓዘ እዩ። ኣለርጂ ኢልኩም ኣብ ዓድናስ መን እዩ ኣለርጂ ዝበሃል ዝፈልጥ? ኣብ ዓድናስ ኣለርጂ ዝበሃል ንፈልጥ ነርና? እዚ ዳይቢቲ፣ እዚ ሽኮርያ ገለስ ኣብ ሓደ ክልተ ገለ ኢኻ ተፈሊጥካ ከማን የሰብ። ንሳቶም ከኣ መብዛሕትኡ ግዜ ተኣሽሙ፣ መብዛሕትኡ ግዜ ሃፋትም ገለ ወይ ብዙሕ ኣይትፈልጥን ኢኻ ኣብ ዓድና። Anyway፣ ኩሉ እዚኢታት፣ እዚ ኣክዝማ፣ እዚ ተውሳሳስ ደቅና መሊኦሞ ደለዉ፣ እዚ ኣክዝማ ኢለ ዝዛረበሉ፣ ከምኡስ ኣብ ዓድና ርኢኻ ትፈልጥ? እሞ ኸዓ ኣብኡ ኢና ድኻታት፣ እሞ ኸዓ ኣብኡ ብዙሕ ተኣሽሙ ዘይብልና። እዚ ክንትስእ ኣለና። ብዙሕ እዩ ደሃስየና ደሎ። ክንደይ ኬሚካላት እዩ ድኣቱ ደሎ ኣብቲ ውሽጢ ናይቶም ቆልዑት። ስለ እቲ ውሽጢ ናቶም፣ ሃኒ፣ እቲ ኢሜይል ናተይ ኣብኡ ኣሎ። ኣድሓነት.com ኢልካ እንድሕር ከይድካ፣ እቲ ኢሜይል ኣብኡ ኢኻ ትሰዶ፣ ኣብኡ ኣሎ። ወይ ከዓ info.ኣድሓነት@gmail ዋላ እንድሕር ከይድካ፣ ወይ info.ኣድሓነት.com ኢልካ እንድሕር ከይድካ እውን ክትሰዶ ትኽእል ኢኻ። Yes፣ ታክሲክ ኣለዎ። ብዙሕ፣ ብዙሕ፣ ብዙሕ ዝጎድእ ነገር ኣለዎ። I'm telling you፣ ነግረኩም እየ ዘለኹ። This is ብጣዕሚ ኣገዳሲ እዩ። ከምዚ ኣነ ኣይመሰለኒ ነይሩ። ከምዚ ኣነ ኣይመሰለኒ ነይሩ። ክንድዚ ዝተሃሰየ ሰብሲ ከመይ ገይሩ እዩ? Doesn't make sense። ኣብዚ ዓዲ yes በዚሑ ኣሎ። ሓደ ካብ 40 ቆልዑት እዩ ብኦቲዝምን ብካልእ ተሃስዩ ደሎን። ብኦቲዝም ጥራሕ እንድሕር ተዛሪብና ከማነ። ኣብ ሓበሻ no፣ it's not ሓደ ኣብ 40፣ because ሓበሻ ኣይከይድን እዩ። ሓበሻ ሓገዝ ኣይሓትትን እዩ። እዚኦም ከዓኒ እቶም ሓገዝ ዝሓተቱ ጥራሕ እዮም ከምኡ ድብል ኣለዉ። ሓገዝ ዝሓተቱ ጥራሕ እዮም እዚኦም። ሓበሻ ግን ሓገዝ ኣይሓትትን እዩ። ሓቢእዎ እዩ ስቕ ድብል። ክንደይ ሕጂ ናባይ ትመፁ ዘለኹም፣ መጀመርያ ፍልጠት የብልናን። ፍልጠት ስለ ዘይብልና እዩ። እገን መልሾ ከዓኒ ሰብ ከይብለኒ፣ ሰብ ከይብለኒ ወዱ ከምዚ ኮይኑ፣ ሰብ ከይብለኒ ጓሉ ከምዚ ኮይና። I told you guys, who cares? ጓለይ ኣውቲዝም ኣለዋ ኢለ ብዚ ይዛረብ ኣለኹ ንሰብ ክሕግዝ ኢለ። Who cares? መን ይግድሾ እንድሕር ጎረቤተይ ከምኡ ኢላሃኒ፣ እዚ ከምዚ ኢልኒ፣ ኣቦሓጎይ ገለ መለ ከምዚ ኢሎምኒ፣ እንታይ ይበሉ? ፍልጠት ስለ ዘይብሎም። እዚ ዓዲግካ ተምፅኦ ነገር ኣይኮነን። እሞ ከዓ ወሪድና፣ ወሪድና፣ ወሪድና ስለ ዝኾነ። እሞ ከዓኒ ኣነሲ ንጓለይ እንዳበዚ ብዙሕ እንዳበልኩ ኣብዚ መፀ ንሰብ ክምህር፣ እቶም ቆልዑ ከድሕን፣ ነቶም ቆልዑ ኣብቲ ጓለይ ደላቶ ከይኮኑ፣ ንዓኻትኩም ኣብኡ ከይትኣትዉ፣ ኣብቲ ዓለም እቲ ከይትኣትዉ። እንታይ ናይ ሰብ ደኣ ይበል? ሰብ ደኣ ኩሉ ግዜ ይብል። ሰብ ደኣ ናይ በስመ ኣብ፣ ሰብ ደኣ ኩሉ ግዜ ይብል። ኣነ ዝገርመኒ ግን ስለምንታይ እዩ ነቲ ሰብ ካብቲ ደቅኹም ንላዕሊ ተብልዎ? ስለምንታይ? ካብታ ጓለይ ንላዕሊ ሰብ ክብል ኢለ? እዚ ብጣዕሚ ሕማም ደለና። እዚ ኣነ ሕማም ኢለ እየ ዝቆፅሮ ኣብዚ ሕጂ ግዜ እዚ። ናይ ሰብ ከይብለኒ ሕማም ኣሎ። ሰብ ደኣ ይበል ኢሉ ይተርፍ። ትምህርቲ ዘይብሉ ሰብ እዩ ከዓ ድብል። እቲ ትምህርቲ ዘይብሉ ሰብ እሱ እዩ ድብል። እቲ ኣረዳድኣ ስለ ዘይብሉ። So it's my responsibility፣ እቲ ናትኩም ሪስፖንሲቢሊቲ ከዓ ነቲ ሰብ ደይፈለጠ ክንፈልጦ፣ ከነፍልጦ። It's my responsibility። ናትና ሓላፍነት እዩ ነቲ ሰብ ዘይፈለጠ ከነፍልጦ። ስለምንታይ ክንደይ ቆልዑ እዮም ድህሰዩ ደለዉ? ናትና ኦኬ ተሃስዮም እንድዮም። ነቶም ቆልዑ ዝመፁ ይበዝሕ እዩ ደሎ። ብጣዕሚ እዩ ዝበዝሕ ደሎ። I'm telling you፣ ኣብ ሓበሻ probably ሓደ ካብ 20 ኮይኑ ኣሎ። Because ሓበሻ ኣይሕግዝኒ ተኣሽሙ። ጥራሕ ናባይ ዝመፁ ደለዉ ሲ ብጣዕሚ ተኣሽሙ እዮም። ኢቨን ኪዱ፣ ኪዱ ሓገዝ ሕተቱ። ተምሃሮ ከዓ ካብቶም ካልኦት፣ ናትና ተኣሽሙ ተምሃሮ ካብቶም ካልኦት። እዚኦም ሶማሊ ከመይ ገይሮም ኩሉ ነገር ይሓቱ። እቶም ኣቦኦም ኣዲኦም ከይዶም ኩሉ ነቶም ናይ ደቆም ሓገዝ ሓቲቶም ኤቭሪቲንግ፣ ዋላ በነፈት የድልዮም ድዩ ዋላ ገለ ድዩ ኩሉ። ፕሊዝ ዌክ ኣፕ፣ ንተስእ። ኣብ ኩሉ ኩሉ ግዜ ጥራሕ ንዓይ ኣይኮነን። ተደይ ተቐንጢና ሲ ወላ ሓንቲ ተኣሽሙ ዘይብልና ኮይንና። ሰብ እንድሕር ንዓይ ከፊእኒ ኣሎ ብጣዕሚ ሕማቕ እሞ ኣብኡ ከይትኣቱ እንድሕር ኢልካ ስለምንታይ? ስለምንታይ? ኣብዚ ጥራሕ እካ ኣይኮናን እኮ፣ ኣብ ካልእ ኣብ ኩሉ ኢና ከምኡ። ፕሊዝ ዌክ ኣፕ፣ ዌክ ኣፕ። ኣነ ከዓ ኢለኩም እየ፣ ኣይተውግእዎም ኣይብለኩምን እየ። ኣይተውግእዎም ኣይብለኩምን እየ። ቢካዝ ናትኩም ሪስፖንሲቢሊቲ እዩ። ፅባሕ ንግሆ ኣድሓነት ኣይተውግእዎም ኢላትና ኢልኩም ከተብሉ ኢኹም። ኖ፣ ናትኩም ሪስፖንሲቢሊቲ እዩ። ተምሃሩ። እቲ ናትኩም ናይ ተኣሽሙ ንደቅኹም ተዓዘብዎም ከመይ እዮም። Let me tell you፣ ክልተ ሰለስተ ነገራት ኣይተውግእዎም ድብል። እንድሕር ቫክሲን ኣቢልኩሞም እንትርእሎም ኣለኹም ተኣሽሙ ኣብቲ ስኪን ናቶም ከምዚ ኣክዝማ እንድሕር ወፂዎም ከም ዝተውሳስ መፅእ፣ that's a big sign፣ ምልክት እዩ። ይህሰዩ ኣለዉ፣ ተሃስዮም ኣለዉ፣ ይሃስይዎም ኣለዉ ማለት እዩ ብውሽጦም። That's ምልክት። Our body speaks። ነብስና ይዛረብ እዩ። ነብስና ይዛረብ እዩ ኩሉ ግዜ። ክንደይ ኢለ ይዛረበኩም? ነብስኻ ይዛረብ እዩ። እቲ እግዚኣብሔር ዝሃበና፣ our instinct ክንሰምዖ ኣለና። ብዙሕ ግዜ ብሓንጎልና ኢና ነብል። እቲ ሓንጎል ስለ ከምዚ ተይብ ዝተመልአ፣ ኦ ኣደይ ከምዚ ኢላትኒ እንድያ፣ ኦ ኣቦይ ከምዚ ኢለኒ እንድዩ፣ ኦ ከምዚ ከምዚ እንድዩ ዝበሃል። ኖ፣ እዚ መሊኡ እዩ ደሎ፣ ምሽ? መን ሽሙ ዝበለኒ፣ ኣባሓጎይ ዋላ ጎረቤተይ ዝበለኒ፣ ኣብ ዓድና ዝሰማዕክዎ ገለ። ኣብ ውሽጥና ግን your heart will tell you። ልብኻ ውሽጢ ኢንስቲንክት ናትካ ካብ እግዚኣብሔር ዝሃበካ nobody ደየብሎ ክነግረካ እዩ። That's why ወለዲ ይብለክን፣ እተን ኣንስቲ especially፣ something is not right ኢልክን ክነግረክን ከሎ ውሽጥኽን ንዓኣ ስምዓኣ። መብዛሕትኡ ግዜ ከዓኒ ኣቦታት ፕሊዝ ስምዑኒ። እታ ሰበይቲ እንድሕር እንድዒ ገለስ ተኣሽሙ እዩ ኢላ ፕሊዝ ስምዕዋ። መብዛሕትኡ ግዜ ብዙሕ እንታይ ይብል፣ እተን ኣዴታት ሲ ከምኡ ተሰሚዕኒ እንዳበላስ እቲ ኣቦ እንታይ ይብል? ኖ ኖ ክውጋእ ኣለዎ፣ ኖ ኖ ኖ። ስለምንታይ? ሓደ ካባኻትኩም፣ it doesn't matter ኣቦ ድዩ ኣደ፣ anyway፣ እታ ሓንቲ እንድሕር፣ እታ ሓደ ካባኻትኩም እንድሕር ኖ ኖ ገለ ርእየሉ ኣለኹ ዝቆልዓ፣ ገለ ርእየ ካብዛ ድውጋእ ሲ ድሓን ኣይኮነን እንድሕልኩም፣ you need to stop, you need to stop። እንድሕር ሓንቲ ግዜ ተጎዲኦም፣ እንድሕር ሓንቲ ግዜ ተወጊኦም እንድሕር ትርእሎም ኣለኹም፣ you need to stop። That's one። ጠባዮም የብሉ ገለ እንድሕር ሪኢኹም፣ that's one። እቲ ናቶም ክነግረኩም እዩ። ኩሉ ግዜ እንድሕር ሰምዕኖ ከለኹም፣ ተኣሽሙ ኣለዎ ድዩ ኢለ ይሓተኩም እየ። ዋላ ADHD ኢልኩም ትመፅኒ፣ ዋላ ኣውቲዝም ኢልኩም ትመፅኒ፣ ካልእ ዲቨሎፕመንታል ዲለይስ ኢልኩም ትመፅኒ፣ ናይ ስፒች ገለ ይሓተኩም እየ። እቲ ቆልዓ ነይርዎ ዶ ኣለዎ ዶ ኢለ ይሓተኩም እየ። ስለምንታይ? እሱ ተኣሽሙ እዩ፣ ምልክታት እዩ። ካልእ ቫክሲን ተዋሂቦም ከምዚ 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 ክብሉ ይጅምሩ ማለት ደይረኣኻሎም ከምዚኢታት ይጅምሩ። This is a sign። ሓደ ካብቲ ምልክታት እዩ። ይነግረኩም ኣለኹ፣ እዚ ሓደ ካብቲ ምልክታት እዩ። እዚ ከዓኒ ፕሊዝ ከምኡ እንድሕር ኣቢልኩም you need to stop that። ረእይዎ፣ እቲ ቆልዓ ተሃሲሎ፣ እቲ ቆልዓ ፋክተርስ፣ እዚ ፕሪ ፋክተርስ ንብሎም ምሽ ኣሎ ማለት እዩ። ኣገን እቲ ቫክሲን ኣይኮነን። ኣብዚ መፂኹም ቫክሲን ተኣሽሙ፣ ኖ፣ እቲ ቫክሲን ነቲ ናቶም ከስዐ፣ right, their guts፣ ጋት ከስዐ እዩ። I think ከምኡ እየ ደብሎ። እቲ ናቶም ጋትስ ይሃስዮ። ስለምንታይ? That's why ነቲ ከስዐ እንድሕር ኣመሓይሽናዮ፣ ነቲ ከስዐ እንድሕር ባላንስ ጌርናዮ፣ ብምንታይ ከንገብሮ? ብምንታይ ንገብሮ? ና ብመድሃኒት፣ ብታሽሙ ናቹራል ጌርና ሳፕሊመንት ጌርና ኢና ንገብሮ ዘለና። ነታ ከስዐ እንድሕር ኣስተኻኺልናዮ ከምዚኣ ጌርና፣ እቶም ቆልዑ ከዓ ናቹራሊ፣ ናቹራል ከዓ እቲ ሓንጎል ከዓ እንዳስተኻኸለ ኸይድ። ንዑ እንድሕር ኣቢልካዮ ናቹራሊ እቲ ዋላ እቲ ናቶም ስኪን እንዳበለ ይኸይድ፣ ኩሉ ነገር እንዳተማዕረረ ይኸይድ። We have to wake up. እቲ ናይ ሓንጎል ነገር ከማን ኣይኮነን። ክንደይ ሰሚዕኹምን ኣለኹም? እዚ ናይ ከስዐ መብዛሕትኡ ግዜ እንታይ ተኣሽሙ፣ ንኣብነት እዚ እንታይ እዩ ዝበሃል? እዚ ኣንታይባዮቲክስ፣ እዚ ኣንታይ ፀረ ድዩ ዝበሃል? ኣንታይባዮቲክስ፣ ኣንታይባዮቲክ ሕጂ ይጠቕመና እዩ፣ ምሽ? ይጠቕመና እዩ። እንታይ ስርሑ? ነቶም ባክቴርያ፣ ነቶም ሕማቕ ባክቴርያ ይሃስዮም፣ ዲስትሮይ ይገብሮም ማለት እዩ፣ ራይት? ግን እንታይ ንፈልጥ ናይቲ ናይ ኣንታይባዮቲክ ከ? ነቲኦም the same thing ከምዚ ናይ ካንሰር መድሃኒት ማለት እዩ። ነቶም ሕማቕ ጥራሕ፣ ነቶም ድሃሲና ጥራሕ ደይኮነ፣ ዋላ ነቶም ደይሃሲና፣ ነቶም ድጠቕሙና ባክቴርያ ንዖም ዋላ እዩ ንኩሎም እዩ ድሃስዮም ማለት እዩ፣ ራይት? ንኩሎም እዩ ድሃስዮም። So እንታይ ክኸውን ኣሎ? እቲ ጋት ይህሰ ኣሎ፣ again እቲ ከስዐ ይህሰ ኣሎ። So all you have to do is ነቲ ከስዐ ክንደይ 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 መፅናዕቲ፣ ክንደይ ትምህርቲ፣ ክንደይ ተኣሽሙ ዘየበልኩ፣ ዘየንበብኩ፣ ክንደይ ሰሚናርስ ደይከድኩ፣ ክንደይ ተኣሽምታት ደይከድኩ፣ ክንደይ ትሬኒንግ፣ ክንደይ ወርክሾፕስ ደይከድኩ፣ ክንደይ ሰርቲፋይድ ብኩሉ ነገር። ጋል ዓሊ ግደፍዮ ጥራሕ። ኣብየስሊ ንዑ ይኮንኩን ዝምህሮ ዘለኹ። እቲ ግደፍዮ ደ። Thank you። ኣብየስሊ ንዑ ክመሃር ኢሉ እዚ መፀ እንደሎ። እቲ ዘሕዝን እዩ። መን ምዃኑ እቲ ሰብ ዝነግረካ። ከምዚኣቶም ገዲፍናዮም ክነብል ኣለና። Anyway, you know, ንኩሉ እዚ ትምህርቲ ንኩሉ እዩ ንድሰምዕ። እንድሕር ሕጂ ዘይወለድካ ፅባሕ ክትወልድ ኢኻ። እንድሕር ወሊድካ ኣለኻ ንኣሽቱ እዚ ከይስምዓካ እዩ። It's a good question። ንመን ትምህር ኣለኻ? ንኩሉ ህዝቢ ንድሰምዕ። ንሓደ ጥራሕ ኣይኮነን እዚ፣ ንኩልና፣ ንኩልና። ስለምንታይ ኣብዚ ሕጂ ግዜ እዚ I don't even think ኤርትራዊ or ሓበሻ ተኣሽሙ ኣብዚ ሕጂ ግዜ እዚ ብዛዕባ ኦቲዝም ደይብል። I mean, ካብ ትምህርቲ ካብ ድምህር ጥራሕ ሲ ብዙሕ ሰብ እዩ ከዓ ድብል ዘሎ ማለት እዩ። ብዙሕ ሰብ ይወፅእ ኣሎ ማለት እዩ ሕጂ፣ which I really appreciate ትብሉ ኣለኹም። ሓገዝ I love you too. I love you. I appreciate ኩሉ ነገር ትገብሪ ሓፍተይ። Anyway, ኩሉ ነገር መፅአ ኣብዚ የብሎ እየ፣ you know፣ ይዛረበሎ እየ። ስለምንታይ? ነቶም ቆልዑ፣ ነቶም ቆልዑ፣ ቆልዑት እዮም ፊውቸር ናትና። ናትና መጻኢ ተኣሽሙ መን እዩ? እቶም ቆልዑ እንድሕር ኩሎም ተሃስዮም እቲ ፊውቸርና እውን ክህሰ እዩ። እቲ ናትና መጻኢ እንድሕር ጽቡቕ ክኸውን ኮይኑ እቶም ቆልዑ ብዚ ሕጂ ግዜ ጽቡቕ ጌርና ክነብሎም ኣለና፣ ክንመሃር ኣለና። ናይ ሕጂ ጥራሕ ኣይኮነን፣ ናይ መጻኢ ነብል ኣለና። ክንሓትት ኣለና፣ ስለምንታይ እዮም ደቅና ብዙሕ ድህሰዩ ዘለዉ? ነጊረኩም እየ ኣነ፣ ተኣሽመይ እናገበርኩ ካልእ ብኸመይ ናብዚ ኣትየ ከማን ከም ዝብለኩም ናይ እግዚኣብሄር ነገር እዩ እምበረይ፣ ኣነ ስርሐይ እንዳሰራሕኩ እንዳበልኩ ንጓለይ እንዳበልኩ ሲ that was ናተይ ተኣሽሙ ዝነበር ማለት እዩ። But ናይ እግዚኣብሄር ነገር እዩ። እግዚኣብሄር እንድሕር ተኣሽሙ ቢልካ ከዓኒ you have to። ስለምንታይ? I know ከምቲ ኣነ ዝነበርክዎ፣ እቲ ኣነ ዓለም ዝነበርክዎ ጸልማት ዓመት ዓለም ዋላ ትምህርቲ ከለኒ ዋላ እንዳበልክዎ ከለኹ I know ከምኡ ዘለዉ ኣለዉ መሊኦም። They don't know, especially ትግርኛ፣ እቲ ቋንቋ ደብሎም ገለ ኩሉ እዚኢታት I know ኣሎ። I know how it feels። ኣነ ንባዕለይ ይፈልጦ እየ ከመይ ከም ዝስምዓካ። ዋላ ትምህርቲ ኣሊካ ከማን ዋላ እንዳፈለጥካዮ ካበይ ከተምፅእ ኩሉ ነገር I know እቲ ዓለም ከመይ ሃርድ ምዃኑ ይፈልጥ እየ። That's why እዚ ከዓኒ ንዓቶም ኣብኡ ከይተኣትዉ ንዓኻትኩም እዩ ይሃስዮም ኣሎ። ብዙሕ ነገራት ክንገብሮ ንኽእል ኣለና። መሰል ኣለኩም። ኩሉ ግዜ መሰል ኣለኩም። መሰልኩም ክትፈልጡ ኣለኩም። ኣብ ኩሉ ዓለም መሰል ኣለኩም። መሰሉ ዘይፈልጥ ሰብ እዩ ስቕ ኢሉ፣ "ኦ፣ ዶክተር ኢልኒ እንዲ ሕራይ፣ እዚ ኢልኒ እንዲ ሕራይ፣ ከምኡ እዩ መለ ሕራይ፣ ሕራይ" እንዳበልካ ናበይ ትጠፍእ? ብኩሉ ከምኡ ኮይና። መሰልካ እንድሕር ዘይፈለጥካ ዝኾነ መፂኡ ከብለካ ክእል እዩ። Everywhere I say ኣብቲ ዘለኹም ዓዲ መሰልኩም ፍለጡ። ኣብ ዝኾነ ነገር፣ ኣብ ገዛ መሰል ኣለና፣ ኣብ ስራሕ መሰል ኣለና፣ ኣብ ትምህርቲ መሰል ኣለና፣ ኣብ ሃገር መሰል፣ ኣብ ኩሉ መሰልና ክንፈልጥ ኣለና። መሰልካ እንድሕር ፈሊጥካ ኢኻ፣ መሰልካ እንድሕር ዘይተሓለወ ሽዑ ተሲእኻ what's going on? መሰል እኮ ኣለኒ ኢልካ ትብል ማለት እዩ። ኩሉ ግዜ እንታይ እዩ? ስለ ዘይንፈልጥ ኢና። እቲ the same መሰል ዘለኩም ከዓ ነቲ ሓደ ነቲ ካልእ ሰብ እውን መሰል ኣለዎ። The same መሰል ዘለኒ ንዓይ፣ ዋላ ትምህርቲ ኣለኒ ድዩ፣ ዋላ ትምህርቲ ደይብለይ ድዩ፣ ዋላ ጴንጤ ድዩ፣ ዋላ ገለ ድዩ፣ ዋላ ጻዕዳ ድዩ፣ ጸላም ድዩ፣ ኣስላማይ ድዩ፣ ክርስትያናይ ድዩ፣ መሰል ማለት መሰል እዩ። እዚ ክንፈልጥ ኣለና ኩሉ ግዜ ይብለኩም እየ። ብዙሕ ሰብ ድፈርሖ ነገር ኣሎ። ዋ እንድሕር ከምዚ ገይረ፣ especially ኣብ ዩሮፕ ዘለኹም፣ ስለምንታይ ኣብ ዩሮፕ ኣለኹም ይብል ኣለኹ፣ መብዛሕትኡ ስለ ዘብል ካብ መንግስቲ ስለ ብዙሕ ደብሉ ከምዚ ዝስምዓኒ ማለት እዩ፣ ዝሰምዖ ከሎ ማለት እዩ። ካብ መንግስቲ ስለ ብዙሕ ድረክብ ኣብኡ ዘለኹም ማለት እዩ። እንታይ ክኸውን ኣሎ? እዋ እንድሕር ከምዚ ገይረሲ ከይብሉኒ፣ ከምዚ መሰል ስለ ዘይትፈልጥዎ ኢኹም። Nobody can take your kids። ደቅኹም ክወስድዎም ኣይክእሉን እዮም ሓገዝ እንድሕር ሓቲትኩም። ሓገዝ እንድሕር ደይሓተትኩም፣ እቲ ሓገዝ ድግብኦም ሓገዝ እንድሕር ደይሓተትኩም እዮም ደቅኹም ድወስድዎም እምበረይ፣ ሓገዝ ወደይ የድልዮ እዩ፣ ጓለይ የድልዮ እዩ ኢልኩም ደቅኹም ኣይወስድዎም እዮም። ዋላ ሓገዝ ንዓኹም የድልየኩም ከሎ ብመንታል ሄልት ድዩ ብኻልእ ድዩ፣ ሓገዝ እንድሕር ደይሓተትኩም፣ እንድሕር ሓገዝ ደይሓተትካ ከዓ ነቲ ደቅኻ ጽቡቕ ጌርካ ክትሕዞም ኣይትኽእልን ኢኻ፣ እቲ ዝግብኦም ነገር ክተመላእሎም ኣይትኽእልን ኢኻ፣ ደን ሽዕኡ ክወስድዎም ይኽእል። እቲ ፍልጠት ስለ ዘይብልና ግን ፓራላይዝ ኮይና ብፍርሒ ጥራሕ ደቀይ ከይወስድለይ፣ ደቀይ ከይብሉለይ። Nobody is gonna take your kid። ደቅኹም ኣይወስድዎም እዮም እንድሕር ትግብኦም ናቶም ጌርኩም። መሊሾም ደኣ ብዙሕ፣ especially ኣብ ዩሮፕ ብዙሕ ተኣሽሙ ይብሉኻ እዮም። Yes, I know፣ ናቪጌት ክትገብርዎ ኣለኩም because I know ብዙሕ እዩ ተኣሽሙ የብሉኻ እዮም። ፕሊዝ እዚ ክንፈልጥ ኣለና። እዚ ናይ ቫክሲን ከዓ ከም ዝበልኩም ብዙሕ ኣብ ዩሮፕ ከዓ እዚ ንባዕለይ ዝመሃሮ ዘለኹ እዩ። By the way, yes፣ ናይ US ኣብታ ናተይ ተኣሽሙ ይፈልጦ። ኣብዚ ሕጂ ከዓ ኣብ ኣትላንታ መፅእ ኣለኹ። እሱ ከዓ ኩሉ ነታ ጓለይ ደብል ስለ ዝኾነ ንካልኦት ከዓ ሰብ ስለ ደብል ኣለኹ ይመሃሮ ማለት እዩ። ናቲ ዝነበርኩሉ ከተማ ይፈልጦ ነይረ ኩሉ። ሕጂ ከዓ ናይዚ ከዓ ብዙሕ ፍልልያት ኣለዎ። By the way፣ እቲ ሰርቪስስ ደድልያን ኣብ ትምህርትን ከብልን ገለን ብዙሕ ከዓ ይፈልጥ ማለት እዩ። ክሓትት ኣለኒ፣ መሰል ከም ዘለኒ ይፈልጥ እየ። እቲ መሰለይ ግን መጀመርያ ክፈልጦ ኣለኒ። ኣብ ቫክሲን ሕጂ ናይ MMR ክንደይ ግዜ ተዛሪበ፣ ናይ ግሬስ ሕጂ ኦፕን ኮይነ ብዚ ይነግረኩም ኩሉ ግዜ MMR ክትወሃብ ኣላ። I said hell no። መልሻ እቲ ደሃሰያ ነገር ክንደይ ኣቢልናስ መልሻ ከዓ ነታ ጓለይ ስኽባ no። እንታይ ክገብር ነይርኒ? መሰለይ እንታይ እዩ? መሰለይ ደሎ ክፈልጥ ኣለኒ። መሰልካ እንድሕር ፈሊጥካ ሽዑ no፣ ብከምዚ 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 ጓለይ ክትወሃብ ኣይደልያን እየ። ናይ ሪሊጅን ኤግዘምፕሽን ድዩ፣ ናይ ሜዲካል ኤግዘምፕሽን ድዩ፣ ናይ ዝኾነ ብዙሕ ነገራት ኣሎ ማለት እዩ። እዚ ግን ክትፈልጦ ኣለካ። ቅድሚ ሕጂ ነጊረኩም ነይረ፣ ዋላ ኣብ ሴንት ሉዊስ ከለና እቲ ዳክተር ናተይ ዝነበረ ንዓኣተን ኢልኒ እንድሕር ቫክሲን ዘይተወግኣ ክሪአን ኣይክእልን እየ። ኦኬ፣ that's ናቱ መሰል እዩ ከምኡ ክብል፣ ራይት? እቲ ዳክተር ኦኬ ኢለ ይቐንየለይ ኢለ ናብ ካልእ ከይደ ረኺበ ማለት እዩ። ደልየ ደልየ ሓበሻ ዳክተር ረኺበ። ዋላ እቲ ሓበሻ ዳክተር ምሳይ ኣጋጣሚ ኮይኑ ማለት እዩ፣ ምሳይ ዋላ ተደይ ቫክሲን የምፅኦ እዚ ዋላ ገለ ተደይ በለ፣ at least hey ከምዚ እየ ደልየ ዘለኹ ክትርእዮ ትኽእል ዲኻ or ትኽእሊ ዲኺ? ኦኬ፣ then ብኡ ጌርና ናብ ትምህርቲ ጌርና። So ብዙሕ ነገር ኣሎ፣ ግን እቲ ፕራዮሪቲ ናትና፣ እቲ ናትና ኣቢልና ንደቅና ክነብሎ ኣለና። MMR፣ yes፣ ኣነ ኦፕን ኮይነ ነጊረኩም እየ። MMR ምስ ተዋሃበት እያ ግሬሲ ንድሕሪት ከይዳ። ስጋዕ ዓመት ኩሉ ነገር ጽቡቕ ነይራ። MMR ምስ ተዋሃበት፣ ድሕሪ 5 ዓመት ናታ፣ 5 ዓመታ ምስ ገበረት ድሕሪ 5 መዓልቲ እሱ ተዋሂባ፣ then ንድሕሪት ከይዳ ኩሉ ማለት እዩ እቲ ምዕባለ ዝነበራ። What is MMR? Google it. Mumps, measles and rubella. You can Google it and get that. But usually ኣብ ተኣሽሙ እዮም ድብዎም። Anyway፣ ብዙሕ ግዜ የብለይን። I have to go. ተኣሽሙ ክሰደልኩም እየ። ብዙሕ መሰል ኣለኩም። እቲ መሰልኩም ፍለጡ። ፕሊስ፣ ይሃስዮም ኣሎ። There's different ways፣ ዝተፈላለየ ነገራት መደብ ጌርካ ክትቦም ትኽእል። ኣይትሃብዎም ዋላ ተደይበልኩኹም። No, another one፣ እንድሕር ሓደ ወድኹም ተሃሲሎ ወይ ጓልኩም እንድሕር ተሃስዮም ኣለዉ፣ ነቲ ሓደ ከይትብዎም። ብዙሕ ዝተማሃርክዎ እዩ። ፍልልይ ዝገበርክዎ ነጊረኩም ነይረ። ነታ ካልኣይቲ ጓልና ቢካዝ ሓደ እንድሕር ብኣውቲዝም ተቢሉ ወይ ሓደ 50 ፐርሰንት ዋላ ባዕሎም እዮም ድብልኻ፣ 50 ፐርሰንት ከዓ እቲ ሓደ ክህሰ እዮም ድብልኻ። ግን እዚ ግን እንድሕር ኣቢልካዮ እቲ ሓደ እንድሕር ብቫክሲን ተሃሲ ነይሩ 50 ፐርሰንት ከዓ እቲ ሓደ ክህሰ እዩ። ከምኡ ክብሉ እዩ ዝግብኦም ነይሩ። ግን like I said መጀመርያ oh no no MMR ኣየብልን እዩ፣ then ኣሚሎምሉ እቲ ተኣሽሙ እዩ ዘለዎ እቲ ሜርኩሪ ንዕኡ ኣውፅኦም መልሾም ኣብ ፍሉ ቫክሲን ይገብርዎ። ስለዚ we have to be careful። ደቅና ባዕልና ክንካትዓሎም ኣለና። ደቅና ባዕልና how do you say advocate ክንገብረሎም ኣለና። ትግርኛ ጠፊኣ ባ ኣምሹ ዳሕራይ ክመፀለይ። Yes, you can wait። ክትፀንሕ ትኽእል ኢኻ፣ መሰል ኣለካ ክትፀንሕ ስጋዕ እቲ ናቶም ኢሚዩን ሲስተም ተኣሽሙ ዝኸውን፣ ስጋዕ እሱ ስትሮንግ ዝኸውን ማለት እዩ። ክትፀንሕ ትኽእል ኢኻ። ሞር ዳሕራይ ሞር ክዛረበ ከም ዝድበልኩም this is urgent, that's why ይብል ኣለኹ። ኩሉ እዚ ድብለኩም ዘለኹ እዚ ኣክስማ፣ ኣውቶ ኢሚዩን ሲስተም፣ እዚ ኣውቶ ኢሚዩን ዲዚዝ፣ ታይፕ 1 ዳይቢቲ፣ ADHD፣ ኣውቲዝም፣ እዚ ኣርትራይትስ፣ እዚ ናይ ምርሳዕ ነገራት ኣብ ዓድና ተራእዩ ዘይፈልጥ፣ እዞም ዓበይቲ ዋላ ድርስዕዎ ደሎ ብዙሕ ነገራት፣ እዚ ኩሉ ዝተተሓሓዘ እዩ። እዚ ክሮኒክ ኢልነስ ትብሎ ማለት እዩ። እዚ ክሮኒክ ኮይኑ ደሎ፣ ስለዚ ኩሉ ዝተተሓሓዘ እዩ። ኩሉ ዝተተሓሓዘ እዩ። ብጣዕሚ ተኣሽሙ ብመግብን ብተኣሽሙን ብብዙሕ ነገራት ዲታክስ ጌርና ነቲ ሂቦሞም ዝነበሩ እቲ ታክሲሲቲ ንዕኡ እንዳውፃናን ገለን ኢና ነብል ዘለና። መድሃኒት ኣይንህቦም፣ ገለ ኣይንህቦም፣ ነፅርዮ ጥራሕ ኢና ዘለና። እቲ ከስዐ ተሃሲ ነበረ ንዕኡ ኣስተኻኺልና ብኸምኡ ኢና ደቅና ነሐዊ ዘለና፣ ብኸምኡ ኢና ደቅና ነብሎም ዘለና፣ ባላንስ ንገብሮ ዘለና ንኩሉ ማለት እዩ። ናይ ከስዐ ነገር እዩ። But it makes sense እንድሕር እቲ ከስዐ እንድሕር ኩሉ ነገር ናብ ከስዐ እዩ ዝኣትምሽ፣ ካብ ከስዐ ሓቂቑ ገለ ካብኡ እዩ ናብቲ ኩሉ ኣካላት ዝኸይድ። It makes sense። ግን ብከምኡ ስለ ዘይተበልና ካመን ሰንስ ዋላ ስድራ ዋላ ኣቦታትና ኣዴታትና ዋላ ዘይተምሃሮ ተነበሩ ካመን ሰንስ ነይርዎም እዩ። ካመን ሰንስ እንታይ ይበሃል ብዓድና? I don't know, right? ኣብዚ ክትፅሕፉለይ ትኽእሉ ኢኹም። ካመን ሰንስ እዩ you know። ድለይ ክትገብርዎ ትኽእሉ ኢኹም። እስካብ 5 ዓመት ድለይ ክትገብርዎ ትኽእሉ ኢኹም። ብተኣሽሙ እዮም ደብሉኻ። እዚ ክመፀም እዩ፣ እዚ ክመፀም እዩ፣ ስኬር ስለ ዝገብሩኻ ደፍርሑኻ። ብፍርሒ ኢና ኩሉ ግዜ ንገብር። ስለዚ መሰል ኣለኩም ይፀኒሐ ክትብሉ፣ ስጋዕ ትምህርቲ ድኣትዉ ከማንስ ዋላ ሓንቲ ከብልኩም ኣይክእልን እዮም። ክፀኒሐ ናተይ ተኣሽሙ ወይ ናተይ ሪሊጅን ወይ ናተይ እምነት ከምዚ ስለ ደይብል ኢልኩም ብዙሕ መሰል ኣለኩም፣ ከተፅንሕዎ ትኽእሉ ኢኹም። ሓንቲ ነገር ድብለኩም ግን ሓደ ወይ እቲ ሰብኣይ ወይ እታ ሰበይቲ እንድሕር ኖ ገለ ይረኣየኒ ኣሎ። መብዛሕትኡ ስለምንታይ መሰልኩም እተን ሰበይቲ ኣደታት ከምኡ ይብላ? ሄለን go to ኣድሓነት.com ኪዲ፣ ኣብኡ ኣለኩም ኩሉ ብዛዕባ እዚ ኩሉ ብኸመይ ጌርና ታክሲሲቲ ክሊን ንገብሮ ኩሉ ነገር ኣብኡ ኣለኩም። ሞር ብኡ እውን ክተብልኒ ትኽእል ኢኺ። ብትግርኛ ከማን በቲ ናተይ ክእለት ትግርኛ ገይረልኩም ኣለኹ። So ክትበፅሖ ትኽእል ኢኹም። ኣድሓነት.com ኢልኩም ኣብቲ ትግርኛ ወይ ኣውቲዝም ድብል ብትግርኛ ብኡ ማለት እዩ። ብዙሕ ተኣሽምታት ኣሎ ማለት እዩ። So ከምዚ ድበልኩም this is alarm፣ ከምዚ ደወል ምሽ ኣሎ፣ ሄሎ ይመፅእ ኣሎ፣ ይመፅእ ኣሎ ሰብ። ውሕጅ ከይመፀ መንገዲ ውሕጅ ፅረግ ድበሃል ኣሎ። ካመን ሰንስ ሓፈሻዊ ፍልጠት። Thank you ኤደና፣ thank you። ካመን ሰንስ ሓፈሻዊ ፍልጠት እዩ እዚ። So ካመን ሰንስ ንብል ኩሉ ግዜ ብመግቢ ክንደይ ግዜ ይብል ዕሹግ ገለመለ ዶ ሜክዳኖልድ ዶ ገለመለ ደቅና እንዳሃብና ደይ ናትና ደይ ተኣሽሙና እሱ ብዙሕ ይሕመና ኣሎ። ኩሉ እቲ ናትና እቲ መግብታት ናትና ሲ ናቹራል ዝኾነ ኩሉ ነገር ናይ ዓመት ናይ ገለ ክኸውን ኢሎም ኬሚካላት ዘይብሉ እሱኢታት ኣይሕመመናን እዩ ነይሩ። ስለዚ going back to roots, natural ተኣሽሙ ጌርና ከምኡ ኢና ንገብር። ንጓልና ነጊርናኩም ኢና everything natural ኬሚካላት ዘይብሉ ገለ እንዳገበርና ባዕልና እንዳገበርና እግዚኣብሔር ይመስገን ናብቲ ተኣሽሙ ፅዒርና ኢና። When I say ፅዒርና፣ I can say ፅዒርና ብኻትን ተኣሽሙ እንዳበልና ብገንዘብናን ነብስናን እንዳበልና ኢና። እግዚኣብሔር መስገን ኣይተዛረብና ኣይተብልና ኢሎምና ዘለዉ ሕጂ ለፍላፊት ኮይና ደላ እግዚኣብሔር መስገን ንብል። ስለዚ no ኣድሓነት.com, not ኣብ ፌስቡክ። ብፌስቡክ ፕሊስ ከይትብለይ because ኩሉ ሰብ እዩ ዝሰደለይ። ደይፀሓፍክልና ገለ ይትበሉኒ ኣብ ፌስቡክ because ግዜ የብለይን። Anyway እንድሕር ደሊኹም ኣብ ኣድሓነት.com ከይድኩም ኣብቲ ተኣሽሙ ስደድለይ፣ ሽምኩም ኢንፎርሜሽን ናትኩም ሂብኩም ናይቲ ናይ ቫክሲን ፕላን ደልየ ደለኹ በልኒ። ናተይ ኣይኮነን፣ ባዕለይ ዝገበርኮ ኣይኮነን፣ ዳክተር ፖል ደበሎ እዩ። ዳክተር ፖል ቶማስ ኢልኩም እንድሕር ከይድኩም መፅሓፍ ኣሎ፣ እቲ ቫክሲን ፕላን ድብል፣ ካብ ጥኑሳት ኣትሒዝካ ስጋዕ ቲኔጀር ድኾኑ ኩሉ ነገር ደብለካ እዩ። All vaccine or MMR? ብዙሕ ቫክሲን ኣሎ፣ MMR ጥራሕ ኣይኮነን። Even because ነብሶም ይነግረካ እዩ ገና MMR ከይተዋሃብዎ ዋላ፣ ግን እንዳበዝሐ እዩ ድኸይድ። Thank you ገልዓሊ ሽኮር፣ thank you። ብዙሕ ተኣሽሙ ኣሎ፣ ይነግረካ እዩ። ነቲ ናቶም ግዜ ወሲድኩም ነቶም ደቅኹም ነቲ ናቶም ተኣሽሙ ለውጢ ረኣዩ፣ ለውጢ ረኣዩ። ኦኬ፣ ኩሉ ግዜ ኣብቲ ዘረብኦም that's why ይብል ኩሉ ግዜ። I know ኣብዚ go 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 ኩሉ ግዜ ንኸይድ ንኸይድ፣ ስራሕ ዶ ገለ ዶ ገለ ዶ ገለ። At least ይብል ኩሉ ግዜ ታም ድራር ዋላ ብሓንሳብ ብልዕዋ ምስ ደቅኹም። ስለምንታይ ደቅና ኣበይ ኣለዉ ኣብቲ ምዕባለን ገለን ክንብሎም ንኽእል ኢና። Yes, travel vaccine። መብዛሕትኡ ግዜ ትራቨል ክትገብር ከለኻ MMR ይውስኹሉ እዮም። ካልእ ብዙሕ ነገራት ካልእ እሱኢታት ከዓ ደፅንዖ ደለኹ እዩ። ገሊኦም ቆልዑ ተባሂቦም ዋላ ከለዉ መሊሾም ካልኣይ ይወሃቡ። እዚኢታት that's why we need to know ስለምንታይ እዩ ኣብ ሓበሻ ዝበዝሕ ደሎ ኢለ ብዙሕ እየ ደብል ደለኹ። ስለዚ ክንፈልጦ ዘለና ብዙሕ ነገራት ኣሎ፣ ብዙሕ ነገራት ኣሎ። ነቲ ቆልዓኹም ክትብልዎ ኣለኩም። እግዚኣብሔር መስገን ንጓልና ርኢ ምስ ኣበልክዋ ንድሕሪት ትኸይድ ኣላ። እግዚኣብሔር ካብ መስገን ፈሊጠዮ ስለ ዝፀናሕኩ፣ ማለት ነቶም ኣውቲዝም ዘለዎም ምስኣቶም ስለ ዝሰርሕ ነበርኩ፣ እሱኢታት ሓጊዝኒ እምበር ኣይምፈለጥክዎን ነይረ፣ ኣይምፈለጥክዎን ነይረ። ስለዚ ዳሕራይ ሞር ክብለኩም እየ። ተኣሽሙ ኣለኩም፣ መሰል ኣለኩም፣ መሰል ኣለኩም ክፀኒሐ ክትብሉ፣ መሰል ኣለኩም ኣይውግኦምኒ ክትብሉ። Especially ካልእ ኣብ ዘመድኩም ድዩ ኣብ ቀረባ ማለት እዩ፣ ቆልዓ ና ጎረቤት ገለ ድላገብ ኣይኮነን። ፕሊዝ ከምኡ ከይመስለኩም፣ ዝላገብ ኣይኮነን። ኣውቲዝም ኣይላገብኒ ወይ ዝኾነ ኣይላገብኒ። ታሽሙ ይነግረካ እቲ ናትካ ሂስትሪ። That's why it's ፅቡቅ። መብዛሕትና ናትና ታሪክ ናይ ታሽሙና ኣይንፈልጥን ኢና። ኣቦና እንታይ ነይርዎ ገለ ነይርዎ ብዙሕ ኣይንብልን ኢና። እንድሕር ክንጉዳእ ሲ ንኽእል ኢና። ንኣብነት እንድሕር ኣቦኻ ኣዴኻ ካባኻ እንድሕር ከምዚ ተኣሽሙ ከምዚ ዳይቢዲ ወይ ሽኮርያ እንድሕር ኣለዎ ክትርኢ ኣለካ፣ ዋ ሽኮርያ ኣሎ እሞ። ስለዚ ሓደ ቆልዓ እንድሕር ተሃሲ ነይሩ በቲ ቫክሲን፣ እቲ ካልኣይ ቆልዓ ክህሰ እውን 50%። ኦኬ፣ ስለዚ please let me know እንድሕር ደሊኹም። እቲ ቫክሲን ፕላን ድብል ክሰደልኩም እየ። About ትሽዓተ ፔጅ ገለ እዩ። ኩሉ ናይቲ ዳክተር ዝነግረካ እዩ፣ እቲ ፕላን ናቱ ኩሉ ነገር፣ መዓስ ክንቦም ኣለና፣ እንታይ ክነፅንሖ ኣለና፣ ኩሉ ይነግረካ እዩ። By the way ክሰደልኩም ይኽእል እየ፣ እቲ መፅሓፍ እውን ክሰደልኩም ይኽእል እየ። እቲ ተኣሽሙ ኣነ ሕጂ መብዛሕትኡ ግዜ by the way መፅሓፍ ግዜ የብለይን ክነንብብ፣ ይሰምዖ እየ። So ከምኡ ክትመሃሩ ትኽእል ኢኹም ካስኹም። ኣብ ኣውዲብል ዝበሃል ኣሎ or ኣብ ኣማዞን። ኣብ ኩሉ ግዜ ነብሰይ ኤጁኬት እንዳገበርኩ እየ ድኸይድ። ፈሊጠ ኢልካ ደው ክትብል ኣይትኽእልን ኢኻ። ኣብ ዓለም ትምህርቲ ኣይውዳእን እዩ። ኩሉ ግዜ ነብስኻ ከተምህሮ ኣለካ። ስለዚ ግዜ ስለ ዘይብለይ ወይ ድራይቭ እንዳገበርኩ ወይ ድሕሪ ቆልዑ ደቂሰን ኣለዋ ገለ እንዳሰማዕኩ ብኸምኡ እየ መፅሓፍቲ ደብሎ። ስለምንታይ I don't have ግዜ ከማን የብለይን፣ ግን ብኸምኡ ገይረ እየ መፅሓፍቲ ደንብብ፣ ዝኾነ ለሰንስ ደብል ገለ ማለት እዩ። No, ዳክተርስ ኣይነግርኹም እዮም ንባዕሎም። They don't have time። ሕማቕ ኮይኖም ኣይኮኑን፣ ሕማቕ ኮይኖም፣ ዮርዳ ክሰደልክ እየ፣ ሕማቕ ኮይኖም ወይ ክሃስይዎም ኣይኮኑን። ኣይፈልጥዎን እዮም ንባዕሎም፣ ንባዕሎም ኣይፈልጥዎን እዮም። ቢካዝ በቲ ናይ ሜዲካል ቦርድ ተባሃለ ብኡ ኢኻ ትኸይድ። ፍርሒ ከ ኣሎ። ኦ እንድሕር ካብኡ ወፀ ኢለ፣ መብዛሕትኡ ግዜ ካብኡ ወፂኦም እንድሕር ኢሎም ናቶም ተኣሽሙ ላይሰንስ ክሕደግ እዩ። That's why ይፈርሑ። ሕጂ ግን ብዙሓት መፅኦም ኣለዉ። You know what? ይውሰድዎ። ስለምንታይ? We're tired፣ ደኺምና ኢና። ቆልዑ ባዕልና ኢና ናሃስዮም ዘለና፣ ባዕልና ኢና ፖይዝን እንዳሃብና ናሃስዮም ዘለና ኢሉ። ሪሰርች ግበርዎ ንባዕልኹም። ይሲ ኣነ ናብዚ ዓለም እዚ ኣነ ኣቢለ ኣይኮንኩን ኣትየ፣ ጓለይ ምስ ተሃሰተ ናብዚ ዓለም እዚ ኣትየ ማለት እየ። ካብኡ ተኣሽሙ ክብል ጀሚረ፣ ዋ ከመይ እዩ ክብል ጀሚረ ማለት እየ። ስቕ ኢለ ሒዘዮ እውን ስቕ ክብል ይኽእል እየ፣ ግን ነቶም ሕጂ ዝመፁ ንምድሓኒ ኣብዚ ከይተኣትዉ ፕሊዝ። It's not, trust me። ኣነ ንእግዚኣብሔር የስ ብለሲንግ ይብሎ። ስለምንታይ? ጓለይ ተደይተብል ነይራ ከምዚ ገይረ ንህዝቢ ኣይመሓገዝኩን፣ ከምዚ ገይረ ኣይበልኩን። ብኸምኡ እየ ዝሪኦ። ብኸምኡ ተደሪእኻዮ ከዓ ትፅለል፣ ራይት? ስለምንታይ፣ ስለምንታይ ኣምላኽ፣ ስለምንታይ ኣምላኽ፣ ስለምንታይ ኣምላኽ? But I know እግዚኣብሔር ኩሉ ግዜ ኣብ ፅቡቕካ ክገብሮ እየ፣ ንፅቡቕ ክገብሮ እየ ዝብል። ኣነ ከዓ I think ንፅቡቕ ገይርዎ። ስለምንታይ? ብጣዕሚ ነዞም ብዙሓት ስድራ ቤት ንሕግዞም ዘለና፣ there's no way ኣይመሓገዝክዎምን ነይረ። ግሬሲ ጓለይ እንድሕር ኣብዚ ደይነበርኩ ነይረ፣ because of her ኣብኡ ኣትየ ምሽ፣ ኣይመሓገዝኩምን ነይረ። ናይ ካልአይ ስርሐ ዝሰርሕ ነይረ። ናይ ኣውቲዝም ዘለዎም ይብሎም ነይረ፣ ምስኦም ምሰርሕ ነይረ። ኮንትራክት ኮይነ ብመንግስትን ገለን ምስኦም ምሰርሕ ነይረ። ግን ኣብኡ ዲፕ ተኣተኽዎ ጓለይ ስለ ዝተሃሰየት እየ። ስለዚ ፕሊዝ ከብለልኩም እየ። Just let me know። ኣብ ኣድሓነት.com ከድኩም ስደዱለይ ኢሜይል፣ እነን ብኡ ክሰድልኩም እቲ ኢሜይል ናትኩም ስለ ብኡ ድኸውን። ብፌስቡክ ኣይገብረልኩም እየ ብዙሕ ሰብ ስለ ዝኾነ። ስለዚ ከምዚ ኢግኖር ድገብረኩም ዘለኹ ከይመስለኩም። ኦኬ፣ ኤኒወይ፣ ደሃን ቅነ፣ ብሩኽ ቀዳመ ሰንበት። ሞር ብዛዕባ እዚ ክንዛረብ ኢና። ስለምንታይ? This is ከምዚ ደወል እዩ። እዚ ብጣዕሚ ኣብ ህዝብና በዚሑ ኣሎ፣ ብጣዕሚ ኣብ ደቅና በዚሑ ኣሎ። ከምዚ ኣይመሰለንን ነይሩ፣ ብጣዕሚ በዚሑ ኣሎ። ስለምንታይ እዩ ኣብ ሓበሻ ከምዚ በዚሑ ኣሎ ከዓኒ ኣነ ድብል ዘለኹ ማለት እዩ። ኦኬ፣ ስለዚ ብሩኽ ቀዳመ ሰንበት። ሕራይ፣ ቻው።